تاريخنا زجمر أب حنتن يشتنا فرنسا كتما وشت زنبر فرانك استبهالة عدمو أبسلة تزقمت منسي عم مكينا وشت خوين نرئينا يو فرانك بنايك أدم سرح زقرن بقعات زنبر وتهدر انتخون عبزي حج دما بزلونا مكينا قنانا حاتبب نستفل عليه قبنانياتات أو تستخوين بمسرحي النابر فرانك عم مكينا وشت إيكوفيلو كابانكي سارق أمزملتو سلسة سبات نابتزدليو بوتان مبصح عبدك كوينو يصبيم نبرة عبتو شعو ساعات 4 قبنانياتات كابت بانك هاليمون بممسا نبني فرانك مكينا وشتياتيو فرانك ون نتوم ليا بدحر مرآيو سممعنا سلسة سبات مبر 4 سبات كم زي نبوري قلت ألم نايتوم ليا بو حلافي بفرانك حارقو شقوت بمدخل نكفر رحون تفتنا والا فرانك جن كابت زبولو نجر كم زي وص بزي من فرحي يقلت ألو تناي ليا بو حلافي مس فرانك انت تشقاقو بوليسات كم زحزو مسلستردو كابتن مسارحتو نتحدى قتيلو كابني فرانك مكينا دفي يودغو فرانك ون بسم معم مسارت زعانم سلسلة أبو سلزخونو بزي من منتا نداد رقيسو بزقرن بقعاتن قلطافن ناي بوليسات مكاين إنا شوده مملات يجمر فرانك بسببت من قد كي ترفه شليخو كابتن بوليسات يملت أمو اتوم ليابو نابتزدلي وبتا يبصحم اتناي ليابو حلافي بناي فرانك بقعات تقريمو اتيزقبو غنزب دحر مخفالو فرانك بينو نابت قمقم بحر كباب زلقزو يخيد ناب قزو دحر مبصحو نتا مكينو يسريامو نتا ناي قدم مكينو تارقا نتا ناي حج مكينة يقت ملا كابو اب قزو كوين تيفي النراينها اللي اتي بريم كحكحمو انت خفتو تاريكوني استبها لبوليس كان ناقرا كم زمتا نفرانكي قلصلو تاريكوني قد مستوسنا ساعتات استفصمنا يسرق قبن نغيرو توم قبننياتات استتقوم لا مكينه مستعبر غزو زلا مكينه كمتمساسل يحبرو تاريكوني ولا كان فرانك بتي استفصم قبن انت طرطرو نفرانك زحزول زخون عينت مرغاغصي سلسانه دما نفرانك قديفو يخيد دحرس توسن سمونات نفرانك كابني قدم حج حدا مسارحتو سلكي دوللمو زخنا قحا ديرين زبحال امريكاوي نكبو يحتمو فرانك ون سلست تسمع معه عبتي شعو مشت مستجدولو لسب يرخبو فرانك ون نتسب 14 دولار نكخفلو انت حتو اتسب دما بزي من مدردر اتستبالة غنزب مزيزي هبو عبزقصل معالتي فرانك اتسبنا بغصر بوتا دحر مخادو زخونا شانت عمسيهم نامكينو يسعنو لمو فرانك دما كعزو يجمر فرانك نويح كعزو دحر مقعزو ناي مكينو قمان مقيار مكينو تطوابيلو اتدحري انت خفتو اتستسعنا نبرتين كساقسمو اتشانت انت خفتو أبوشتي لا يستبهرت حانتي چايناويت قلعة كم زلايري فرانك نتا قلعة ستما يدحر مهابو أبو عاسيو قعزو انتقص ولا دحر استوسن دقايق جن اتا قلعة اتا مكينة مهرام تجمر فرانك ون اتا مكينة تطوابيلو انتخفتا لاي شنت سلازمتا نكتشيد نكفاقدلا نفرانك أطبقا سلازلمنتو فرانك ون يفاقدلا لاي كاب فرانك دحر مرحاقا مشان قديفا كتملت انت تفتن فرانكن بزح كي رحاقت يحزا تشكيمو نام مكينو انت ملس باقاتامي كلتا بوليسات ابتا مكينو تغا يرخبمو عين عين رايو فرانكون منم جزية بزي مدفع نقلتيهم بوليسات يهرممو نبسو مسحاتو مسلاي ابتا مكينا يعاتيهم دحرنا ويحقعزو فرانك ديرن نابزلو بطاي بتصحمو اتيني لاي زحاز بورصة يهبو ديرن نفرانك اتي بورصة كيف تخيدي غايلو انتحاتو فرانك دما اتي بورصة كم زي كفتو كرعيلي الناقر فرانك نجزو خيد انتبل ديرن نفرانك بأقر من قدخا باتي زهبكا أدراشا حابل ليلو زخونت نشتي نقاري هبو فرانكون نشتي دحر مقعزو عبت دحرت مكينو نزأتيهم بوليسات مجيب الناس 6 نقر نمقزا نابت سبر ماركت ياتي كل نقر قزازيقو نعم مكينو ناتملسنها اللي مكينو بزي تحسب نقر بمكسال عبتا مكينو زنبر بوليسات انتقاتلهم فرانك دما كاموتن نشتي يترف فرانك دما اتا ديرن زهابو نقر فنجي مخانا سلستردو بحركان نديرننا نتم مسارحتو واقوم نمهاب يوسن نابنا ديرن قزا بمملاس نتم زرخبو منا ديرن حالوتي دحر مغتالون كاب تغموصا دحر مقوارو ابت قاراج وشت زرخبا مكينة العلو مخادن تجمر ابتا مكينة دحريت لاي كمتناي قدم حجي تأثيران افان تحاتيمان يرخبا فرانكون اتا مكينة تطوابيلو نلاي تأثيران نهاليت كابتا مكينة بموراد
ገዲፍዋ ምኻድ እንትጅምር ነገር ግን እቲ ዝገበሮ ነገር ኣይኽእልን ስለ ዝበሎ ተመሊሱ ከይዱ ንላይ ናብ መኪና ብምእታው ናብ ገዝኡ ይወስዳ። ኣብቲ ገዛ ድሕሪ ምብፅሖም ፍራንክ ንላይ ዝብላዕ ሂቡ እቲ ምግቢ ምስ በልዐት ካብቲ ገዛ ንክትኸይድ ነጊሩ ገዲፍዋ ይድቅስ። ላይ ኣብቲ ሽዑ ምሸት ናይ ፍራንክ ገዛ ብዙሕ ድሕሪ ምፍታሻ ፍራንክ ኣብ ናይ ቀደም ህይወቱ ብዙሓት ናይ ክብሪ ሽልማት ዝረኸበ ፍሉይ ናይ ኣየር ሓይሊ ወታደር ከም ዝነበረ ትርኢ። ኣብቲ ሽዑ ምሸት ዴረን ብፍራንክ ተሃሪሙ ናብቲ ብህይወት ዝተረፈ ኣብቲ ሆስፒታል ዝርከብ ሓደ ሓላዊኡ ብምኻድ መን ከምዚ ከም ዝገበሮ እንተሓቶ እቲ ሓላዊ ድማ ፍራንክ ዝተባህለ ኣውቲስታ ከም ዝሃረሞ ይሕብሮ። ዴረን ድማ እቲ ሓላዊ እዚ ነገር ነቶም ፖሊሳት ንከይነግሮም ስለ ዝፈርሐ ኣብቲ ዓራት ደቂሱ እናሃለየ ቀቲልዎ ይኸይድ። ኣብ ዝቕፅል መዓልቲ ላይ ብንግሁ ተሲኣ ንዓን ፍራንክን ቁርሲ እናሰርሐት እናሃለየት እቲ ፖሊስ ታርኮኒ ይመጽእ እሞ ምስ ፍራንክ ምንግጋር ይጅምሩ። ታሪኮኒ ድማ ትማሊ ናይ ፍራንክ መኪና ኣብ ጥቓ ሓደ ሹቕ ተቓፂላ ከም ዝተረኸበትን ብተወሳኺ ድማ ኣብ ውሽጣ ክልተ ፖሊሳት መይቶም ከም ዝተረኸቡን እንትገልጸሉ ፍራንክ እውን ቅድሚ ዝተወሰነ ሰዓታት መኪኑ ከም ዝተሰረቐት ንፖሊሳት ኣመልኪቱ ከም ዝነበረን እዚ ኣብ ዝፍጠረሉ ሰዓት ድማ ምስ ኣፍቃሪቱ እናተዘናግዐ ከም ዝነበረ ንታሪኮኒ ይገልጸሉ። ኣብቲ ሽዑ ሰዓት ላይ ትመጽእ እሞ ንታሪኮኒ ሰላም ኢላ ትማሊ ፍራንክ ምስኣ ከም ዝወዓለ ትምስክረሉ። ታሪኮኒ ድሕሪ ምኻዱ ፍራንክ ንላይ ካብ ገዝኡ ብቕልጡፍ ንክትኸይድ ብሕርቃን ቃላት ይዛረባ። ነገር ግን ድሕሪ ንእሽተይ ጻንሒት ናይ ዴረን ሰባት ሽጉጥን ካልኦት ከበድቲ መሳርሒ ከይተረፈ ሒዞም ብምምጻእ ናብ ናይ ፍራንክ ገዝኡ ሓያል ተኽሲ ይፍንይሉ። ፍራንክ እውን ኣንደርግራውንድ ናብ ዝርከብ ገዝኡ ንላይ ሒዝዋ ምስ ኣምለጠ ናይ ዴረን ሰባት ናብ ናይ ፍራንክ ገዛ ከቢድ ሚሳኤል ይትኩስ እሞ እቲ ገዛ ናብ ሓመድዋላ ይቐይርዎ። ፍራንክ ግን ኣብቲ ታሕቲ ገዝኡ ብዘዳለዎ መምለጢ መንገዲ ብምጥቃም ምስላይ ሓምቢሶም ካብቲ ቦታ የምልጡ። ብጽባሒትኡ ታርኮኒ ንላይና ንፍራንክ ናብቲ ቤት ማእሰርቲ ኣጸዊዑ ኣብቲ ገዝኦም ዝተፈጥረ ነገር እንተሓቶም ክልቲኦም ክሕምብሱ ከይዶም ከም ዝነበሩን እንትምለሱ ድማ ገዝኦም ብሓዊ ተቓፂሉ ከም ዝረኸብዎ ይገልጽሉ። ኣብ መንጎኡ ድማ ታሪኮኒ ብደገ ከም ዝድለይ ስለ ዝተነገሮ ንፍራንክና ንላይ ገዲፍዎም ኣብ ዝወጸሉ ሰዓት ላይ ናይ ታሪኮኒ ኮምፒተር ብምጥቃም ናይ ዴረን ስራሕ ቦታ ኣድራሽኡ ትረኽቦ። ምስ ታሪኮኒ ዝነበሮም ቃለ ምልልስ ድሕሪ ምውድኦም ፍራንክ ኩሉ ነገር ገዲፉ ናብ ካልእ ቦታ ብምኻድ ሓድሽ ህይወት ንምንባር ከም ዝወሰነን ንሳ እውን ከምኡ ንኽትገብር ንላይ ይነግራ። ላይ ድማ ዴረን ካብ ሕጊ ወፃኢ ሰባት ኣዘዋዋሪ ከም ዝኾነን ኣቦኣን ኩሎም ናይ ቤተሰብ ኣባላታ ከም ዝዓገተላን ሓቢሮም ንከፍትሕዎም ድማ ንፍራንክ ትልምኖ። እዚ ታሪክ እንትሰምዕ ፍራንክ ሓዘን ስለ ዝተሰምዖ ሓቢርዎ ናብ ናይ ዴረን ቢሮ ይኸይድ። እኒ ፍራንክ ኣብ ናይ ዴረን ቢሮ እናሃለዩ ዴረን እቲ በሪ ከፊቱ እንትኣቲ ፍራንክ ንከይንቀሳቐስ ሽጉጥ እንትተኽለሉ ላይ ድማ ኣቦኣን ቤተሰባን ዘለዎ ቦታ ንምፍላጥ ካብቲ ቢሮ ሓበሬታ ምትእልላሽ ትጅምር። ዴረን ድማ እዚ ምስ ረኣየ ናይ ለይ ኣቦ ንሳ ከምቲ እትብሎ ከም ዘይተዓገተን ብተወሳኺ ድማ ብዝገርም ኩነታት ሰባት ብምዝዋር ሓቢርዎ ዝተሰማረየ ገበን መሳርሕቲ ዓርኩ ከም ዝኾነ ንላይ ይነግራ። ሃንደበት ድማ ናይ ለይ ኣቦ ዝኾነ ካዊ ናብ ናይ ዴረን ቢሮ ምስ ሽጉጥ ዝሓዙ ሰባት ብምምጻእ ላይ ሽጉጣ ንክትድርብዮ ስለ ዘፈራርሓ ላይ ሽጉጣ ተቐምጦ። ናይ ካዊ ሰባት እውን ፍራንክ ንከይንቀሳቐስ ድሕሪ ምግባሮም ሓያል ማህረም ተሃሪሞም ነብሲ የስሕትዎ። እቲ ፖሊስ ታርኮኒ ኮምፒተሩ እንትፍትሽ እኒ ፍራንክ ሰርች ዝገበርሉ ናይ ዴረን ፋይል ይርእዮ እሞ ንሱ ምስቲ ዝምርምሮ ነገር ዘራኽቦ ነገር ከም ዘለዎ ብምግማት ብቕልጡፍ ናብ ናይ ዴረን ቢሮ ይኸይድ። ታሪኮኒ ኣብኡ ምስ በጽሐ ድማ ንፍራንክ ነብሲ ስሒቱ ይረኽቦ እሞ እንታይ ከም ዝተፈጠረ ንእኒ ካዊ እንትሓቶም ካዊ ድማ ፍራንክ ንጓል ዓጊቱ የፈራርሓ ከም ዝነበረ ንታርኮኒ ይሕብሮ። ታሪኮኒ ድማ ነቶም ሓቢሮሞ ዘለው ሰባት ንፍራንክ ኣብ ቤት ቁጥጥር ንክውዕል ድሕሪ ምግባሮም ሒዞምዎ ናብቲ ቤት ማእሰርቲ ይኸዱ። ፍራንክ ኣብቲ ቤት ማእሰርቲ ክሳብ ዝነቅሕ ተጸቢዩ ታሪኮኒ እንታይ ከም ዝተፈጠረ እንትሓቶ ፍራንክ ድማ ምንም ከይሓበ ኩሉ ነገር ይነግሮ። ሕጂ ልዕሊ 300 ዝኾኑ ቻይናውያን ብካዊ እና ብዴረን ምኽንያት ካብ ሕጊ ወፃኢ ብዝኾነ ዝውውር ከም ዝሽየጡ ንታርኮኒ ይሕብሮ።
ታሪኮኒ ንፍራንክ ምእሳሩ ስሕተት ከም ዝኾነ ስለ ዝተረድኦ ሓበሬታታት ኣኻኺቡ ናይ ፖሊስ ኣባላት ክሳብ ዝእክብ ንፍራንክ እዚ ናይ ደረን ተግባር ጠጠው ንከብሎ ሓደራ ድሕሪ ምሃቡ ፍራንክ ንታርኮኒ ዝዓገቶ መሲሉ ካብቲ ቤት ማእሰርቲ የምልጥ። ፍራንክ እውን እቶም ቻይናውያን ኣለውዎ ናብ ዝተባሃለ ቦታ ይኸይድ እሞ ኣለሻ እናገበረ እናሃለየ ሃንደበት ናይ ደረን ሰባት ይርእይዎ እሞ ምስ ፍራንክ ሓያል ባእሲ ይጅመሩ። ነገር ግን ንፍራንክ ብባእሲ ዝመዛዘኖ ስለ ዘይነበረ ነቶም ናይ ካዊን ናይ ደረን ሰባትን ሓመደም የብልዖም። ንመብዛሕትኦም ሃሪሙ ናብ መሬት ድሕሪ ምውዳቑ ናይ ተኩሲ መሳርሒ ዝተዓጠቑ ሰባት ስለ ዝመጽዎ ካብኣቶም ንምምላጥ ዘሊሉ ናብ ቃላይ ውሽጢ ይኣቲ። ፍራንክ እውን ካብቲ ቃላይ ወፂኡ ብዝረኸባ ንእሽተይ መኪና እቶም ቻይናውያን ቆልዑ ዝሓዙ ኮንቲነራት መኪና ከሳደን እንትፍትን እታ መኪና ብዙሕ ርሕቀት ከይከደት ስለ ዝተበላሸየት ኣብቲ ከባቢ ናብ ዘሎ ኣናእሽተይ ኣውሮፕላናት ዝበራሉ ቦታ ይኸይድ እሞ ነቲ በዓል ኣውሮፕላን ኣፈራሪሑ ብኣውሮፕላን ሒዝዎ ንክኸይድ የገድዶ። ፍራንክ በቲ ኣውሮፕላን ከይዱ ኣብተን ኮንቲነራት ምስ በጽሐ ፓራሸት ገይሩ ናብታ ልዕሊ መኪና ብምውራድ ነቲ ኣውቲስታ ካብታ መኪና የውድቆ። ኣብቲ ጋቢና ውሽጢ ዝነበረ ደረን እውን ንፍራንክ ምስ ረኣዩ ዘሊሉ ይሓንቆሞ ኣብታ መኪና ውሽጢ ህልኽኻ ዘውድእ ባእሲ ድሕሪ ምግባሮም ፍራንክ ኣብ መወዳእታ ንደረን ካብታ መኪና የውድቆሞ ይመውት። ፍራንክ ነታ መኪና ድሕሪ ምቁፅጻሩ ጠጠው ኣቢልዋ እንትወርድ ናይ ለይ ኣቦኣ ካብ ዝመፀ ከይተባሃለ ብድሕሪኡ ሽጉጥ ይተኽለሉ። ንፍራንክ ሒዝዎ ናብ ሓደ ጫካ ከረን ድሕሪ ምውሳዱ ንፍራንክ ኣብዚ ከም ዝቐትሎን ሬስኡ ድማ ኣብዚ ኣሞራ ከም ዝበልዕዎ እናፋርሖ እናሃለየ ላይ ካብ ርሑቕ ተኲሳ ንኣቦኣ ትቐትሎ። ኣብ መወዳእታ ናብቲ ቦታ ታርኮኒ ይመጽእ እሞ ነቶም ዝተዓገቱ ቻይናውያን ካብቲ ኮንቲነር ድሕሪ ምውፅኡ ንፍራንክ ስለ እቲ ዝሰርሖ ናይ ጅግነት ስራሕ የመስግኖ። ታሪኽና እውን ኣብዚ ትውዳእ። ላይክ እና ሳብስክራይብ ምግባር ከይትርስዑ። ክሳብ ብኻሊእ ቪድዮ ንራኸብ። ቻው ቻው።